ደሃብ ሱሌማን፣ ደሃብ ፋይቲንጋ። ኣቤት። ደሃብ ፋይቲንጋ። ሕጂ እውን ንባርናባስ ብፁዕ ኣምላኽ ኣብዚ ምሳይ ዓዲመዮ ኣለኹ። ባርናባስ መብራህቱ። ባርናባስ መብራህቱ። ጀማሪ ተዋሳኢ እምበር ኮይኑ ምዃን ከም ጀማሪ ኮንኩን። ከም ጀማሪት ከም ምህላውኪ መጠን ከኣ መታን ሓፍ ክትብሊ ኢለ ኣብ ስነ ጥበብ። ኣብ ስነ ጥበብ ጀማሪት ኣይኮንኩን። ኣብ ተዋስኦ ዘይትፍትን ንምንታይ? ኣብ ተዋስኦታት ገለ ዘይትፍትን? ዘይትፍትን? ኣዎ። እንታይ ማለትካ እዩ? ቅድሚ ሕጂ ተዋሲእካ ትፈልጥ ዶ? መን? ኣይትፈልጠንን ዲኻ? ወዲ ኣኸዛ ደኣ ከመይ ኢልካ ወዲ ኣኸዛ? ብቑዓት ኢና ኣብቲ ናይ ዳንነት ቦታ ዶ ትብሉ? ወይስ ክንትካእ ኣለና ብኻልኦት? ካልኣይ ክንምለሳ ትሓቶ? ማለት ከም ሕጽር ዝበለት ኣነ ብቑዓት ኢና ወይ ታሽሙ ኢና? ሕጂ እውን ኣነ ንባዕለይ ከምቲ ዝበልኩኻ ምስቲ ኣብ ሙዚቃ ዝሰራሕኩ ድሌት ኣለኒ ክፈርድ ኣነ ኮፍ ኢለ። እሞ እስኻ ዘይትትካእ ኣለና እዩ። ብኸመይ መልክዕ እሞ ክኸውን ይኽእል? ጸገም የለን። ደስ ይብለኒ። ኣብ ንስኻ ታሪኽ እንድሕር ክሰርሕ ደልየ። ክእለት ኣለኒ ትብል። ስለ ዝኾነት ብዙሓት ተኸታተልቲ ስለ ዘለዋ ኣብኣ ክሰርሕሲ ድሌት ኣለኒ ኣነ። ግን ብኸመይ ክኸውን ይኽእል? ኣነ እውን ድሌት ኣለኒ ከም ጋዜጠኛ ኮይነ ኢንተርቪው ክገብር ሰባት። ስለዚ ክልቴና ዘይንቀያየር እቲ ቦታ ንስኻ ናተይ ቦታ። ኣብ ሽምግልዋሲ መጀመርታ ሰብ ብዘይ መሳርሒታት ተፈቲኑ ኣዎ። እዩ ዝሰግር ዘሎ። ኣብኡ ሙዚቃ ይጅምር። ደረፍትና ኸ ብዘይ እቲ መሳርሒት ሙዚቃን ብዘይ ዝኾነ ይኹን መሳርሒታት መጺኦም እንተዝደርፉሲ ከመይ ምኾኑ ትብል ዘረባ ኣላ እንድያ ናይ ህዝቢ። ሕማቕ ምኾንና። ከመይ ኣይምሓለፍናን? ኣይምሓለፍናን። ዋእ። ሽንግርዋ ንደረፍቲ ንተሕልፍሲ ንተዋሳእቲ ከምዚ ናይ ሽንግርዋ መደብ ተተኣታትወሎም እምበር እዞም ዘለዉ ተዋሳእቲሲ ኣብ ስርሖም ብዙሕ የዕገብቲ ኣይኮኑን። ገለ ዘረባታት ናይ ሰብ ኮነ እንታይ ምበልካ? ጽቡቕ ተዝህሉ ጽቡቕ ትወዳደር ብቕዓትካ ትርኢ። ምስጋና ትበሃል ንፍዕቲ ደራፊት መጺኣ ነይራ ሰብ ኣዛሪባ ገለ ዓጂበኒ ዝደረፈት። ንፍዕቲ ደራፊት ድያ? እወ። ማለትሲ እቲ ድምጻስ ብህዝቢ ተቐባልነት እናሃለዎ ስለ ዝመለሰትሎም ሓሪቖም ኣትሪፎማ ገለ ዝብል ርእይቶታት ይስማዕ ነይሩ። እንታይ ዓይነት ሙዚቃ ንስኻ ከም ትሰምዕ እዩ ዝገርመኒ ዘሎ። መድሓኒት ፈጢራ ኣላ እዛ ዝጠዓመካ ካልእ ግዜ ሕተተኒ። ምኽንያቱ ጠሪሽካ ድሕረ ባይታ ናተይ ኣይትፈልጥን ኢኻ ዘለኻ። እቲ ሕቶታትካ መጽናዕቲ ወሒድዎ ኣሎ ማለት እዩ። ናይ ብሓቂ። እዛ ትሓተኒ ዘለኹ መደብ ተስሕቐኒ ኣላ። እንታይ ንዘንግዕ ካሜራ ዲኻ ትሓተኒ ዘለኻ ዋላ እንታይ ይርድኣኒ እዩ ዘሎ በጃኻ። ኣብ ምንታይ ማለት እዩ ዝቐኒ? ኣብቲ ስራሕ፣ ኣብ ገለ ክኸውን ይኽእል እዩ፣ ስለ ኣብቲ ስራሕ ማለት እዩ። በቃ፣ ናብኡ ኣይኮንኩን። ኣይኮንኩን። ዘይናተይ ተምጸለይ ኣለኻ። ሓደ ካይሮ ሳዕስዒት ምስ ደርፊ ይከይድ እዩ በቃ። ቴሌቪዥን ነጥፍኣ ከማን ከምኡ ክገብር እንከሎ፣ ክብሉ እንከለዉ ንዓና እውን ትንክፉና ኣለዉ። ምስ ናትና ስራሕ ዝተሓሓዝ እዩ ኤሪ ቲቪ። ከጥፍኡ እንከለዉ ንሕና ንደሊ ኢና፣ ህዝቢ ዝርግሖ መደባት ክረኣየልና ንደሊ ኢና። ከመይ ትረኣዮ እዚ? 3 ሚልዮን ህዝቢ ርእየኒ ንዓይ ሕራይ፣ ናይ 50 ኸኣ ናይ 100 ገለ መስ ኣይግድሰኒ ኣነ እዚኦም። ብናቶም ርእይቶም ክኸውን ይኽእል እዩ እዚ። 3 ሚልዮን ህዝቢ ይርእየኒ ምዃኑ ብቴሌቪዥን ስለ ዝኣምን ኣነ ጸገም ኣይኮነን ማለት እዩ። ናቶም ርእይቶ እዩ ይብለካ። ክትቅጽሎ ኢኻ ማለት እዩ። ዋእ፣ ቅጽሎ ንቀጻጽሎ ፈረቓን ንጨፈሉ እምበር እዚ ደኣ ናይ ታሽሙ። ኣቐዲመ ዝነገርኩኻ ካብ ህዝቢ ን500 ሰባት ሓቲትና ዝኣከብናዮ እንድዩ። ከቋርጾ ኣለዎ ደርፊ ኣርት? ኖ፣ ኖ፣ ደርፊ ዘይኮነሲ እቲ ሳዕስዒት ኣብ መድረኽ ደካይዶ። ዋእ። ሕጂ ከማን ፕሮቫ ክገብር ጸኒሐ መጺአ ሕጂ። ካልእ ሓድሽ ክስታይ። እወ። ሓድሽ ቅዲ ናይ ሳዕስዒት ገለ መለሲ ሕጂ ፕሮቫ ክገብር ጸኒሐ። ካብ መብርሂኺ እንታይ ተረዲኤ፣ ምስቲ ዝተዋህበኪ ርእይቶታት ናይ ህዝቢሲ ንስነ ጥበብ ክትገድፍዮ ምዃንኪ ክትገልጺ ጸኒሕኪ። ገዲፍክዮ ኸ ናብ ምንታይ ካልእ ዓውዲ ኢኺ ክትከዲ? ኣነ ኣይገድፎን እየ። ንስነ ጥበብ ኣይገድፎን እየ። ንስነ ጥበብ ግን ክማወተሉ ክጽዕር እየ። እቲ ህዝቢ ብጥቂ ዝደልያ ዘሎ ነገር ደያኑ ይጉደሉ ይበሃል ኣሎ። እንታይ ውሳኔኹም? ብክልተ ሰብ ኣይትኸይድን። እታ ሎጂክ ንስኻ ቅድም ተረዳእ እባ፣ ህዝቢ ህዝቢ ጥራሕ ኣይትበል ሰልፍ። ሎጂክ ትቅድሞ ማለት ወይስ እቲ ድሌት፣ እወ፣ ግን እቲ ድሌት ናይ ህዝቢ ትማሊ እንታይ ደኣ ፍርዲ ግበር። ሕጂ ክልቴና ኣለና። እወ። እቲ ሓደ ሰብ መፂኡ ኣሎ። እወ። ሕጂ ንፍረዶ። ኣነ ሓሊፉ ኣሎ ክብለካ፣ ንስኻ እንታይ ትብል? ኣይሓለፈን። እንታይ እዩ እቲ ውሳኔ? ተድግማ ካልእ ወላ። ዝኸበርኩም ተኸታተልትና፣ ከምዚ ክትከታተልዎ ዝጸናሕኩም እዚ ቃለ መጠይቕ ኣዝዩ ሰሓቢ ነይሩ። ደሃብ ፋይቲንጋ ምስቲ ክወርዳ ዝጸንሐ ነቐፌታታት ምናልባት ከተቋርጾ ከም ትኽእል ኣብ ዝሓጸረ ግዜ ኣተንዳ ኣቢላትለይ ኣላ። ኣነ ሱሌማን። ኦኬ፣ ሶሪ። ኖ፣ ኖ፣ ኖ። ምረት ተዓወት፣ ምዝንጋዕ ካሜራ ስነ ጥበባውያን እዋ።